قلبي بالقرآن، واغفر ذنبي واستر عيبي يا رحمن، بالقرآن نور قلبي بالقرآن. እታ ቀዳመይቲ المخرج الأول الجوف። الجوف لغة እንድሕር ርኢና እንታይ ማለት እዩ? الخلاء፣ ባዶ ቦታ ማለት እዩ። اصطلاح እንድሕር ርኢና ድማ እንታይ ማለት እዩ? الجوف ማለት الخلاء الذي في الفم والحلق እንታይ ማለት እዩ? ኣብ ኣፍን ጎረሮን ዘሎ እቲ ሃህ ዝበለ ቦታ፣ ባዶ ቦታ ንሱ ማለት እዩ። ስለዚ እቲ ኣብ መንጎ ኣፍናን ኣብ መንጎ ጎረሮና ሃህ ዝበለ ንሱ እንታይ ይበሃል? الجوف ይበሃል። እምበኣር ካብ جوف ዝወፃ ሰለስተ ዓይነት ፊደላት ኣለዋና። ንሳተን ድማ ከዓ ኣሊፍ ሱክና ኮይና ብቅድሚኣ ነስባ ክመፅእ ከሎ፣ ዋው ሱክና ኮይና ብቅድሚኣ ሩፍዓ ወይ ዶማ ክመፅእ ከሎ፣ ሳልሰይቲ ድማ ከዓ ያእ ሱክና ቅድሚኣ ከስራ ወይ ድማ ኪፍዳ ክመፅእ ከሎ ማለት እዩ። وقد اجتمعت في قوله تعالى نوحيها ክንብል ከለና፣ وتسمى المدية ትበሃል لامتداد الصوت عند النطق بها። እዚኣተን ሰለስተ እዚኣተን حروف المد ይበሃል። ምክንያቱ እሳተን ነቲ ፊደል እንታይ ገብርኦ ስለ ዝመጥኦ፣ ነቲ ድምፂ ኣንውሕ ስለ ዘብልኦ ማለት እዩ። ስለዚ ተን ሰለስተ እንታይ እንድሕር ከም ዝበልናየን፣ ንምሳሌ ባ ክንብል ከለና ወይ ድማ ማ ክንብል ከለና ወይ ድማ ሳ፣ እዚ እንታይ እዩ? ናይ ኣሊፍ ማለት እዩ። ካልኣይ ድማ ከዓ ናይ ዋው ቡ፣ ሙ፣ ሱ ክንብል ከለና፣ እዚ ድማ ናይ ዋው መስሓቢ ማለት እዩ። ሳልሳይ ድማ ቢ፣ ሚ፣ ሲ ክንብል ከለና፣ እዚ ድማ ከዓ ናይ ያእ መስሓቢ። إن شاء الله ኣብ ዳሕራይ ኣብ ምንታይ ክንሪኦ ኢና? ኣብ ሱረት ኣልፋቲሓ። ካብዚ ቀፂልና እምበኣር ክቡራት ኣሕዋትን ኣሓትን፣ እተን ካብ ጆፍ ዝወፃ ሰለስተ ናይ መዱ ጠቢዒ መስሓቢ ብስእላዊ መግለፂ እንዳተመለኻኸትና እስኪ ንለማመደን። ኣ፣ ኣ፣ ኡ፣ ኡ፣ ኡ። ኢ፣ ኢ፣ ኢ። ከምኡ እውን ዝያዳ ምሳሌታት መለማመዲ እንድሕር ደኣ ተደልዩ፣ ንምሳሌ ናይ ኣሊፍ ባ፣ ታ፣ ታ ክህሉ ከሎ፣ ኣብ ናይ ዋው እንድሕር መፂና ድማ ቡ፣ ቱ፣ ቱ ክኸውን ከሎ፣ ኣብ ናይ ያእ ድማ ቢ፣ ቲ፣ ቲ። بالقرآن نور قلبي بالقرآن، واغفر ذنبي واستر عيبي يا رحمن، بالقرآن نور قلبي بالقرآن.